أبتا ناي فيديو تصابدس كم يجر قهوة بصحة خيل نتاك نجبر على نايل إلى دي سرح كوا فيديو بزعبة مستيتس فيديو صرح لنا تقولوا دو إلى حاتي تهنا على حفتنا لو ما أنت بزعبوا في الزربي كم يك أنيهم حاتي تمرتنا أنا عزل ماستيتس كنا بالكولنا inflammation ناي زخونة بوتا نجر مالك inflammation كنا بالكولنا حاجة خمس وعي نجر مشالو تا ايتس تلاتس بوشتس قال خمس حاوي نجر كم نفتر بنفسنا يقبروا له مالتي حاجة ماستيتس كنا بالكولنا انتهينا نبل دلنا حاجة أبز تري وتر لهم abnormal ناي توب مالتي از توت مثل نجر كاودو تبون تري ولهم حاجة abnormal تباي من الإزي نورمال وتص قلعة نورمالي طبوب مالتيو أب مستيتس كنري هولنا تي inflammation مالتيو اتي mammary gland اتي تصابا دمل بوتا وي حبت وي تصابا بزبوزح ملاو بدقها همز قيح نجر خون يحمكها همز مارا دملئه كمز تقرا نجر عينت كوني يسمعك مالتيو حجزي inflammation كمز وعي نجر جيرلو مالتيو بوشتي كابي متى خيل انتي كسمعنا خيل كومترينا خنتي كنقبر علينا حجزي بناي تبو تصبرو تصالو دي تعاقيتو وي بكتيريا دي بوشتاتيو كمزي انفكشن جيرو وي كلات بخلخن ببزح داي حلب تلو تصبا قربي تعرف انت خوينو ناب كمزي كمت يخلي كوم خوني كون دبل دلغو ግን ከተጥብብ ከለካ ብኸመይ ኣብታ ቪድዮ ዝሰራሕ እኳ እቲ ፀባስ ኩሉ ክወፅእ ኣለዎ ሓደ እቲ ፀባ ምእንታን መመሊሱ ኣብ ነብስና ክፍጠር ካልኣይ ከዓ ከምዚ ማስታይተስ እዚ ኢንፍላሜሽን ከይከውን ከይሓብጥ ቃንዛ ከይገብረልካ ከምዚ ሓዊ ከይገብረልካ ብኸመይ ኢና ከጥቦ ከለኽን ፅቡቅ ጌርክን ከጥቦ ኣለክን ክደፍኦ ኣለክን ናብ ቆልዓ ምእንታን ፅቡቅ ገይሩ ክስሕብ ቆልዓ ፅቡቅ ገይሩ ደይስሕብ ተሎ ወላ ቱቦ ጌርክን እዚ ፓምፕ ጌርክን ኣውፅኦ ንብለክን ወይ እዚ ሃንድ ኤክስፕሬሽን ንበሃል ንስኽን ባዕልኽን እንዳፅቐጥክን ክወፅእ ኣለዎ ፀባ ንብለክን ኣብ ከምዚ ከይትወድቃ ስለ ዝደለናዮ ኣጋን ክደግማ ከምዚ ክኸውን እዩ ማለት ኣይኮነን ግን ንከይከውንቲ ትዕድል ተትሕቶ ኣለካ ማለት እዩ ከምዚ ከም ዘለክን ከመይ ጌርክን ክፈልጣ ትኽእላ ኣብ ነፍስና ድረአ ነገር ማለት እዩ ሕጂ መስታይትስ ከምቲ ድበልኮ እቲ ፀባ ደይወፅእ ስለ ዘሎ ወይ ክወፅእ ከሎ ተዓጊቱ ስለ ዘሎ ኣብኡ ክእከብ ከሎ ክሓብጥ ይጅምር ማለት እዩ ክሓብጥ ይጅምር ከምዚ ቀይሕ ነገር ወላ ክትሕዞ ከለካስ ከምዚ ሓው ይብለካ ማለት እዩ ኢንፍላሜሽን ስለ ዝኾነ ብውሽጢ ወላ ክትሕዞ ከለካስ ማራ ይሕመካ ከምዚ ናይ ኖርማል ደይኮነ ጠበይ መሊኡ ሎ ፀባ ከውፅኦ ደይኮነስ ክትሕዞ ከለካስ ከም ስርዓት ወላ ክትሕዞ ደይትኽእል ክድቅስ ከለካ ድሕመካ ከምኡ እንተኮይኑ መስታይትስ ከይከውን ምስ ዶክተር ክትዛረባ ትኽእላ ኢኽን ረስኒ ይገብረልክ እንተኮይኑ ወይ ረስንን ከምዚ ቁርቁር የብለክ እንተኮይኑ መስታይትስ ክኸውን ስለ ዝኽእል ፕሊዝ ምስ ዶክተር ክንተዛረባ ክሓብጥ ይኽእል እውን ክሓብጥ ጥራይ ደይኮነ ከዓ ኣብ ገሊኡስ ከምዚ ጥረ ዓይነት ደሎ ኮይኑ ይስማዓካ ምክንያቱ እቲ ማመሪ ግላንድ እቲ ፀባ ደእክብ መሊኡ ስለ ዘሎ ተለይወፅዩ ከምዚ ወላ ከምዚ ጌርካ ደፍኦ ከለካ ነቲ ጡብካ ከምዚ ገለ ብታሕቲ ደሎ ከምዚ ጥረ ዓይነት ኮይኑ ክስማዓካ ይኽእል እዩ ብኸመይ ኢና ኩሉ ክወፅእ ኣለዎ ወላ ቆልዓ ተለይወድኦ ነቲ ፀባስ ባዕልኽን ብኢድክን ኣውፅኦ ንብለክን ናብ ከምዚ ከይከውን ማለት እዩ ኣብ ልዕሊኡ ከዓ ከምዚ ድኻም ገብረልክን ከምዚ ነብስንሲ ከምዚ ሓንሳብ ፈጥፈጥ ብለካ ምክንያቱ ብውሽጢ እስፔሻሊ ብባክቴርያ ይመፅእ እንተኮይኑ ኢንፌክሽን ከይከውን ፕሊዝ ምስ ዶክተር ክንተዛረባ ብድኻም ድመፅእ ኣሎ ምሽ ሓንሳብ ይርዳእከ ወይ ሎም ዓንቲ ፅቡቅ ኣይደቀስኩን ርእሰይ ሕምኒ ከምዚ ፅቡቅ ሳ ይስማዓኒ ደሎ እሱ ግን ምስ ደቀስካ ክገድፈካ ኣለዎ ከምኡ ተደገዲፍክን ፕሊዝ ምስ ዶክተር ክንተዛረባ ናብ ላክቴሽን ኮንሳልተንት የድልክ እንተኮይኑ ከዓ ይሰድኽን ማለት እዩ ሕጂ እዚ ኩሉ ነገራት ድበልኮ ተለይ ኮይኑ ሓንሳብ ቁሩብ ከምዚ ሕብጥ ብል ወይ ክጅምር ተሪኢኽኖ ሓንሳብ ከምዚ ዝሕል ድበለ ነገር ክትገብራ ትኽእላ ኢኽን ድበዝሕ ግዜ ግን ማይ ኣፍሊሕክን ከምዚ ሽጎማነ ኣጥለቕጥቕ ኣቢልክን ፅሙቕ ኣቢልክን ኣብ ሰዓትክን ኮፍ ከተብሎ ትኽእላ ኢኽን ምክንያቱ ነቲ ፀባ ከም ድኸይድ ክገብሮ ምእንታን ናብኡ ከዓ ደም ክስሕብ ደም ናብቲ ቦታ ክመፅእ ከሎ ሽዑ እቲ ንዕዑ ደሕዊ ነገራት ሒዙ ምእንታን ክመፅእ ብኸመይ ኢና ዝኾነ ሕመክ እንተሎ ውዑይ ነገር ግበሩሉ ገለ ንብል ምእንታን እቲ ደምሲ ናብኡ ናብቲ ቦታ ክመፅእ ማለት እዩ ካልኣይ ከዓ እቲ ከተጥቦ ከለኽን ቆልዓሲ ኩሉ
كتقبو اللوا وي كتقبو تريكينهم كاب عطبكن تتصبخ وصالو دخام قال ኣለዎ እንጂ ናይ ምጥባብ ነገር ናይ ቆልዑ ምዕባይ ግን ድቃስ ኣይተውሕዳ ምክንያቱ እቲ ነፍስና ኣብ ዝኾነ ከምዚ ሓውሓው ድብል ነገር ተሎ ክንድቅስ ከለና እዩ ዘሕውዮ ብኸምኡ ኢና ከምዚ ሕማም ክሕዘና ከሎ ክንድቅስ ገለ ንደሊ ነብስናስ ክንድቅስ ንደለና ምእንታን እቲ ነፍስናስ ፅቡቅ ገይሩ ክሕወና ማለት እዩ ሕጂ ከተጥቦ ከለኹም ከዓ ድቃስ ኣይተውሕዳ ማይ እውን ኣይተውሕዳ እታ ከምቲ ድበልክዋ ቃንዛ ክበዝሓክን ከሎ ማራ ተበዚሕክን ስቃይ ትበላ ፔን ክለር ክትወስዳ ትኽእል ኢኻ ነቲ ቃንዛ ድሕግዝ ማለት እዩ ሓንሳብ ከዓ ኢንፌክሽን ናይ ባክቴርያ እንተኮይኑ አንቲባዮቲክስ ክህቡክን ስለ ዝኽእሉ እሱ ብጣዕሚ ኢምፖርታንት እዩ ምክንያቱ እቲ ኢንፌክሽን ተሎ ምእንታን ከይላባዕ ናብ ኩሉ ጥብክን ማለት እዩ እስፔሻሊ ከተጥባ تدلي أنت هونكن إت antibiotics كبهن كله كم تاربل هون جركن سقيل كادي مقرأت كم تا ناي antibiotics resistance دي سرح قوا فيريون تله من تان إت antibiotics كم جدله كسرح ناي bacterial infection تهونو دمت متبا مسقوار سكين هون كالي infection كحزكن كله ز antibiotics resistance كحزكن انت له إت antibiotics تهيبو مخن please سجا مودعتا وسدو مس كتطبخ لخن دخيد antibiotic كبخنين نقول أول حنتي أحسنيو نعخن ديد لكن إنتان نقول عخن كتعبيا إنتان كتطبخ إلنا نهبكن ديد نجارات سلزخونة please سو كم تا دبولو خنجركن بسرعة نوصل مالتيو ኣብቲ መጀመርታ ከጀመረክን ከሎ ወላ ፅቡቅ ተለኽን ግን እንዳገደደክን ከይድ ተሎ እቲ ረስንኽን ብጣዕሚ ልዕሉ ተሎ እቲ ቃንዛ ከምዚ ሓውሓው ደብለክን ነገር ማራት በርቲዑ ግን ፕሊዝ ናብ ዶክተር ክንኪራ ኩሉ ደድለክን እታን ክርዩ ዝኾነ ነገር ካልእ ነገር ከይከውን ሽዑኡ በቲ ድበልኽን ናብ ላክቴሽን ኮንሳልተንት ድዩ ናብ ከምኡ ድምህራ ዶክተራት ወይ በቲ እሶም ድሃቡኽን ከሊናታት ድዩ ወይ በቲ ሪኦም ኖ እዚ ድሓን ኖርማል እዩ ከምዚ ጌርክን ጥራይ ብኢድክን ከምዚ ግበራ ኣብ ገዛ ከምዚ ክትገብራ ትኽእላ ኢኽን ድበልኽን እሱ እንዳሰማዕኽን ንደቅኽን ተዕብያ ማለት እዩ ሓንቲ ነገር ክብላ ድኽእል ኣብ ገሊኡ ሰባት ብጣዕሚ ኤክስትሪም ማስታይትስ ከምዚ ዓይነት ኢንፌክሽን ዘለወን ኣቋርፃ ናይ ምጥባቡን ክብልኽን ይኽእሉ እዮም ምክንያቱ እቲ ደሎ ቃንዛስ ንዓኽን ክሃስስ ዝኽእል ወይ ደሎ ኢንፌክሽን ንዓኽን ክሃሲ ድኽእል እንተኮይኑ ከምዚ ፃዕዳ ነገር ይወፅእ እንተሎ ካብ ጥብ ገለ ማለት እዩ ኣቋርፆ ብፎርሙላ ቀፅላ ክብልኽን ይኽእሉ እዮም ከምኡ ተኮይኑ ፕሊዝ ስምዖም ባ ምክንያቱ እቲ ኣብኡ ደሎ ቦታ ናብ ልቢ ክንደቀረበ ነገር እዩ so please እቲ ኢንፌክሽን ምእንታን ናብ ካልእ ቦታ ደይግብኦ ከይከይድ ዶክተር ድበለካ እንዳሰማዕኻ especially ተን lactation consultant እዝስ ምሳኽ እንደኸይድ ኣይኮነን እንታይ ሽሙ ግበራ ፎርሙላ ተጠቀማ እንተ ኢለናኽን ኣይትፍርሓ ክኸውን ስለ ዘለዎ እቲ ነብስኽን ንዓኽን ተለከይተሰያ ኢለን ድብላኽን ደሎ ነገራት ስለ ዝኾነ እዚዩ እቲ ማስታይትስ ድበሃል